ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 21 ታሕሳስ 2020 ዜና እንሆ። ፈለማ ኣርእስታቱ። ኣብ ኣስመራ ህዝባዊ መጓዓዝያ ብብሽክለታን ካሮሳን ይትካእ ኣሎ። ኢጋድ ሓሙሽተ መራሕቲ ሃገራት ቀርኒ ኣፍሪቃ ዝተሳተፍዎ ፍሉይ ዋዕላ ኣካይዱ። ፕሬዚደንት ኡጋንዳ ምስ ምርጫ ተተሓሒዙ ናዕብን ተቃውሞን ኣብ ዝሕይለሉ ዘሎ እዋን ንወዱ ኣዛዚ ፍሉይ ሓይልታት ክኸውን ደጊሙ ሸይምዎ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኣስመራ ኮሮና ቫይረስ ንምግታእ ብዝብል ንኣስታት 9 ኣዋርሕ ኣገልግሎት ህዝባዊ መጓዓዝያን ታክስን ደው ምባሉ ህዝቢ ብብሽክለታ፣ ካሮሳን ዓረብያን እዩ ዝጥቀም ዘሎ። መንግስቲ ኤርትራ ብወግዒ ዘንበሮ ኣዋጅ ምንቅስቓስ ህዝቢ ዝድርትን ምዕጻውን ብወግዒ ከየልዓሎ 9 ኣዋርሕ ኣቑጺሩ ኣሎ። ይኹን እምበር ህዝቢ ነቲ ዝተናውሐ ኣዋጅ ብምጥሓስ ዕለታዊ መነባብርኡ ንምእላይ ኣብ ዝጋደለሉ ዘሎ ግዜ ሓደ ካብ ዓበይቲ ብድሆታት መጓዓዝያ ኮይኑ ምህላዉ ይጥቀስ። ህዝቢ ነዚ ከም መተካእታ ብሽክለታ፣ ብኢድ ዝድፋእ ዓረብያን ብፈረስ ዝጉተት ካሮሳን ከም ኣማራጺ ክጥቀመሉ እዩ ዝረአ። ምስዚ ተተሓሒዙ ብዝሒ ሓደጋታት ብሽክለታ የጋጥም ምህላዉ መዓልታዊ ዝቐርብ ዘሎ ሓበሬታ እዩ። ህዝቢ ናብ ዕዳጋ እንዳ ጣሕኒት፣ ሕሙማት ምምልላስ፣ መርዓን ካልእን ብብዝሒ ዝጥቀመሉ ዘሎ መጓዓዝያ ብልምዲ ካሮሳ እናተባህለ ዝጽዋዕ ብፈረስ ዝጉተት ዓረብያ እዩ። ኣስመራ ስእነት ማይን ኤሌክትሪክን ተደሚርዋ፣ ዓረብያ፣ ፈረስን ካሮሳን ብብዝሒ ክመላለሱሉ እንክትርኢ፣ ኣብ 21 ክፍለ ዘመን እትርከብ ዘይኮነት፣ ምዕባለ ዝጎሰያ ጥንታዊት ከተማ እያ መሲላ ክብሉ ነዚ ሓበሬታ ዝለኣኹ ወገናት ጠቒሶም። ኢጋድ መራሕቲ ጅቡቲ፣ ኢትዮጵያ፣ ሱዳን፣ ሶማልን ኬንያን ጥራይ ዝተሳተፍዎ መበል 38 ፍሉይ ዋዕላ ኣካይዱ። እቲ ትማሊ ሰንበት 20 ታሕሳስ ኣብ ጅቡቲ ዝተኻየደ ፍሉይ ዋዕላ ኣብ ህሉው ኩነታት ኣባላት ሃገራት ዘተኮረ እዩ። ኣብቲ ኣጋጣሚ ቀዳማይ ሚኒስተር ኢትዮጵያን ሱዳንን ኣብ ዶባቶም ዝተኻየደ ግጭትን ድሒሩ ዝተኸስተ ወጥርን ብዝምልከት ዘትዮም። ፕሬዚደንታት ሶማልን ኬንያን ክሳብ ምብታኽ ዝምድና በጺሑ ዘሎ ኩነታቶም ብዝምልከት ድሕሪ ምዝታዮም፣ ኣምባሳደራቶም ዳግም ነናብ ዝነበርዎ ክምለሱ ኣብ ዝብል ከም ዝተሰማምዑ ዲፕሎማስያውያን ምንጭታት ሓቢሮም። ይኹን እምበር፣ ዘሰሓሕቦም ዘሎ ጉዳይ ንምፍታሕ ደረጃ ብደረጃ ክዝተየሉ ስለ ዘድሊ ግዜ ክወሃቦ ከም ዝጠለቡ እዩ ተገሊጹ። ኣብዚ ናይ ትማሊ ፍሉይ ዋዕላ ኣኼባ ኢጋድ፣ ኡጋንዳ ብኣምባሳደራ ክትሳተፍ እንከላ፣ ደቡብ ሱዳን ድማ ምክትል ፕሬዚደንታ እያ ልኢኻ። ኣብቲ ዋዕላ ኣቦ ወንበር ኮሚሽን ሕብረት ኣፍሪቃን ካልኦት ዲፕሎማሰኛታት እውን ተረኺቦም ነይሮም። ኢጋድ ኤርትራ ትርከበን ሸሞንተ ሃገራት ዝሓቖፈ ዞባዊ ውድብ ኮይኑ፣ ካብ 2011 ንደሓር ወኪል ኤርትራ ኣብዚ ዋዕላ እዚ ተሳቲፉ ይፈልጥን እዩ። ይኹን እምበር፣ ኣብ ዝካየድ ዋዕላታት ባንዴራ ኤርትራ ተሰቒላ ትረአ እያ። ን34 ዓመታት ኣብ ስልጣን ዝርከብ ፕሬዚደንት ዩጋንዳ ዮዌሪ ሙሴቪኒ ምቅይያራት ላዕለዎት ኣዘዝቲ ሰራዊትን ጸጥታን ኣካይዱ። እቲ ፕሬዚደንት ኣብ ሳልስቲ እዚ ንሓያሎ ኣዘዝቲ ሰራዊትን ሓለፍቲ ጸጥታን ክቀያይሮም እንከሎ፣ ንወዱ ግና ኣዛዚ ናይቲ ኣብ ሓለዋ ፕሬዚደንትን ኣባላት ቤተሰቡን ዝዋፈር ፍሉይ ሓይልታት ክኸውን ደጊሙ ሸይምዎ። ወዲ 46 ዓመት ሊተናል ጀነራል ሞሆዚ ካይነርኩጋባ፣ በኹሪ ወዱ ንፕሬዚደንት ኡጋንዳ ኮይኑ ኣብ ዝተፈላለየ ጽፍሕታት ድሕሪ ምግልጋሉ እዩ ኣብ ዝሓለፈ ቀረባ ዓመታት ላዕለዋይ ወተሃደራዊ ኣዛዚ ኮይኑ ዝለዓለ ማዕረግ ረኺቡ። ካብ 1986 ኣትሒዙ ንኡጋንዳ ዝመርሕ ዘሎ ዮወሪ ሙሴቪኒ ኣብ 14 ጥሪ ክካየድ ኣብ ዝተመደበ ምርጫ ደጊሙ ብምዕዋት ክሳብ 40 ዓመትን ልዕሊኡን ኣብ ስልጣን ንምጽናሕ መደብ ኣለዎ። ይኹን እምበር፣ ከም ህቡብ ድምጻዊ ቦቢ ዋይን ዝኣመሰሉ ብብዝሒ መንእሰያት ደገፍቲ ዘለዎም ሕጹያት ተወዳደርቲ ነቲ ፕሬዚደንት ክብድሁ ይኽእሉ እዮም ዝብል ግምታት ይወሃቦ። ሓይልታት ጸጥታ ኡጋንዳ እዞም ሕጹያት ተወዳደርቲ፣ ብፍላይ ድማ ቦቢ ዋይን ንዘካየዶ ጎስጓስ ንምዕንቃፍ ኣብ ዝገበርዎ ፈተነታት ደገፍቱ ናዕቢ ከጓሃህሩ ይረኣዮም። ምስ ምንጋር ውጽኢት ምርጫ ተተሓሒዙ ድማ ኣብታ ሃገር ተወሳኺ ናዕብን ዕግርግርን ክረአ ስለ ዝኽእል፣ ፕሬዚደንት ሙሴቪኒ ሓይልታት ጸጥትኡ ኣብ ምድልዳል እዩ ዝርከብ። ወዲ 76 ዓመት ሙሴቪኒ ኣብዚ እዋን እዚ ካብ ዘለዉ መራሕቲ ምብራቕ ኣፍሪቃ ብዕድመ ዝሸምገለን ብዕድመ ስልጣን ድማ ዝነውሐ ዝጸንሐን ክኸውን እንከሎ፣ ብኻልኣይ ደረጃ ዝስራዕ ንልዕሊ 29 ዓመታት ኣብ ስልጣን ዘሎ ወዲ 74 ዓመት ፕሬዚደንት ኢሳያስ ኣፈወርቂ እዩ። ኣብ ኣፍሪቃ ዩዌሪ ሙሴቪንን ኢሳያስ ኣፈወርቅን ሓዊስካ ብውሕዱ 10 መራሕቲ ሃገራት ልዕሊ 20 ዓመታት ኣብ ስልጣን ዘለዉ እዮም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።